ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ዜና ዘቕርበልኩም ሚካኤል ሓድጉ። ማእከል መሰልጠኒ ስፖርት መረብ ሰቲት ንተወዳደርቱ ዘመናዊ ናውቲ ስፖርት ዓዲሉ። ኣብ ከተማ ምጽዋዕ ክለብ ምሕምባስ ብምዃም ተካእቲ ተወዳደርቲ ምሕምባስ ኣብ ምፍራይ ትርከብ ማእከል መሰልጠኒ ስፖርት መረብ ሰቲት ከም መቐጸልታ ናይቲ ኣብ ዓውድታት ኣትሌቲክስን ኩዕሶ እግርን ተካይዶ ዘላ ተካእቲ ስፖርታውያን ናይ ምፍራይን ምትብባዕን ስራሕ ብምኽንያት ውድድር ምሕምባስ ዝኽሪ 30 ዓመት ስርሒት ፈንቅል ንኣብነታውያን ተወዳደርታ ዘመናዊ ናውቲ ምሕምባስ ብቐዳም 8 ለካቲት 2019 ዓዲላ። ኣብቲ ኣብ ሆቴል ዳህላክ ምጽዋዕ ዝተኻየደን ሓለፍቲ ሃገራዊ ፌደሬሽን ምሕምባስ ኤርትራ ዝተረኽቡሉ ኣጋጣሚ ወናንን ኣቦ ወንበር ማእከል መሰልጠኒ ስፖርት መረብ ሰቲት ኣቶ ተወልደብርሃን ተስፋጋብር ኣብ ዘስምዖ ቃል፣ እታ ማእከል ተወዳደርቲ ኪኖ ሃገራዊ ውድድራት ኣብ ሃገራዊ ውድድራት ተሳቲፎም ስሞምን ስም ሃገሮም ዘጸውዕሉ ባይታ ንምጥጣሕ ትሰርሕ ምህላዋ ብምግላጽ፣ ኣብ ቀጻሊ እውን ደገፍን ምትብባዕን እቲ ማእከል ከም ዘይፍለዮም ሓቢሩ። ኣብቲ ኣጋጣሚ ዝተረኸበ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ንተወዳደርቲ ዝተዳለወ ናውቲ ድሕሪ ምዕዳሉ ኣብ ዘስምዖ ናይ መተባብዒ ሓጺር ቃል፣ እቲ ዝተበርከተሎም ሓገዝ ኣብ ቀጻሊ ንጥፈታቶም ዝበለጸ ውጽኢት ከመዝግቡ ዝድርኽ ምዃኑ ሓቢሩ። ኣምባሳደር ዘመደ ወሲኹ፣ እቶም ተወዳደርቲ በቲ ዓውዲ ስፖርት ናብ ዝለዓለ ደረጃ ክበጽሑ ናይ ስልጠናን ዕድላትን ዝረኽብሉ ባይታ ክጣጣሕ ደገፍ ዝምልከቶም ኣካላት ስፖርት ከም ዘይፍለ ብምጥቃስ፣ ኣካየድቲ እቲ ማእከል ስፖርት ኣቶ ተወልደ መሳርሕቱን ንዘካይድዎ ዘለዉ ጻዕሪ ምስጋንኡ ኣቕሪቡ። ተወዳደርቲ ብግዲኦም እቲ ካብ ዝሓለፈ ቀረባ ዓመታት ንጥፈታቱ ኣብ ምዕባይ ዝርከብ ዓውዲ ኣብ ቀጻሊ ስሩዕ ናይ ውድድር መደባት ብምሕንጻጽ ተወዳዳርነቶም ዝዓብይሉ ኩነታት ክፍጠር ኣዘኻኺሩ። ኣብቲ ኣጋጣሚ እቲ መሰልጠኒ ማእከል ዝሓለፈ ዓመት ሞሮኮ ኣብ ዝተዳለወ ውድድራት ምሕምባስ መላእ ኣፍሪቃ 2017 ዝተሳተፉ ኣባላቱ ነጅም በየነን ሰሎሞን ኢዮብን ንነፍሲ ወከፎም ናይ 2000 ናቕፋ መተባብዒ ኣበርኪቱ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።